ጨካን ኢኻ እውን ዝበለኒ ኣሎ ሓደ። ሃብቲ ኣይደልዮን እየ፣ ሃብቲ የፍርሓኒ እዩ፣ ሰብ ክፈልጠኒ ይደልን እየ። ኣይ ኣለዋ ገለ ቃላት ንሱ ዝብለን። እቶም ንዓና ኢንተርቪው ዘግቡና ረብሖኦም እዮም ዝርእዩ። ከምቲ ንሕና ካብኡ ገለ ንደሊ፣ እቲ ረብሓታት እኮ እዩ ሕጂ ዘዛርብ ዘሎ። ኣቕቢጹና እዩ ክሳዕ ሕጂ። ሕጂ ፈሪሕና ዋላ ኢሳያስ ከይሃድም ፈሪሕና፣ በቃ፣ እታ ዓዲሲ። ትግራዋይ ኩሉ ግዜ ባርያ ናይ እቲ ጻዕዳ ዝበሃል ናቱ ስለ ዝኾነ። ብዛይካ እቲ ኣብ ብርጌድ ንሓመዱ ዘሎ ኤርትራዊ፣ ካልእ ኤርትራዊ ኩሉ ጃጅዩ፣ ርዒዱ፣ ፈሪሑ፣ ለኹመኛ ኮይኑ። ሕዚ ንሕና ናይ ኹናት ጅግና ከም ግለይ ኣይደሊ፣ ኣነ ናይ ሰላም ጅግና ይመርፅ ኣለኹ፣ ይደሊ ኣለኹ። ስምዕዎ እሞ ተጋሩ ኣብ ገዛእ ዓዶም እንታይ ይሓቱ? እሶም ለኣና ገዚኦምናስ ደቆም ድማ ደቅና ክገዝኡ። ፈኸራ ዘጥዕመለይ እኮ ኣነ እየ ነይረ። እናወፃእኹ ዝፍክር ኣነ እየ ነይረ። ጌታቸው ባዕሉስ ትኽክለኛ ናይ ሪፎርም ሰብ ድዩ ብስሩ? ዝኾነ መፂኡ ስለ ዘፀለመን ዝቕይሮ እየ ዝብል እምነት የብለይን። ኣነ ስራሕ እየ ገዲድኒ ዝሰርሖ ስራሕ ናይ ማንም ፈቓድ ኣይሓቱን። በዲለ እየ እምበኣር ክነግረኩም ነቲ ውድብ ዋላ ንህዝቢ እውን ተዓጊሰ። ሰላም ጥዕና ሃበለይ፣ ከመይ ኣለኹም? ከመይ ትቕንዩ? ክቡራትን ፍቱዋትን ተኸታተልቲ ሽደን ሪኣክትስ ዋን። እግዚኣብሔር ይመስገን። ደሕና ዲኹም? ኩሉ ሰላም ድዩ? እንሆ ንሎማዓንቲ ድማ ከምቲ ልሙድ ብሓዱሽ ቪድዮ ተራኺብና ኣለና ማለት እዩ። ተመስገን። ክሳብ መወዳእታ መደብ ምሳይ ጸኒሕኩም፣ ኣብ መወዳእታ ድማ ሳውን ክንሕወስ ቪድዮ ክንሰርሕ። ታፕታፕ ግበሩ። ኧረ ፎሎ በሉና። ሸረ ፈለው ስለ ትብሉ ኣዝየ ኣዝየ ዘመስግን ማለት እዩ። እሰይ። ናብ ናይ ሎማዓንቲ ቪድዮ ክንሰግር ኢና። እሺ። ሰናይ ምክትታል ክኾነልኩም እየ ዝምነ። ሓደሽቲ እንድሕር ደኣ ኮይንኩም ነዚ ቻነል እዚ ሳብስክራይብ ግበሩ። ሳብስክራይብ ግበርዋ ኢኹም ነዛ ቻነል ኣሕዋት። ዋው። የስ። ነባራት ንዝኾንኩም ድማ ሕልፍ ሕልፍ ኢልና ንእትብዎም ሃነፅቲ ርእይቶታት መልስታት ንምልስ ኢና ማለት እዩ። ኣንበሳ። ስለዚ በቲ ልሙድ መልክዑ ናብ ናይ ሎማዓንቲ መልሲ እውን ክንሰግር ኢና። እሺ። ሽደን፣ ብዙሕ ግዜ እየ ዝከታተለካ፣ ዋላ ሓንቲ ጸገም ድማ ኣይረኣኹልካን። ሓሪፍ መደብ ኣለካ፣ ንሰላም ዘምር፣ ጎበዝ ኢኻ፣ ቀጽሎ ሓውና። ኢሪ ትግራ ማለት እዩ፣ ኤር ትግራ ዝበሃል። እታ ሹም እዚኣሲ ጽብቕቲ ሹም እያ ዘላትካ ማለት እዩ። ቅድሚ ሕጂ ኣብ ቻነለይሲ ከምኡ ክጅምራ ኢለ ነይረ። ብዝኾነ ቀዲምካኒ ማለት እዩ። እዚኣ ሕጂ ተጠቐመላ ወሲድካ። ገራሚት ዝኾነት ሹም እያ ዘላትካ ማለት እዩ። ሽደን፣ ሽደናይ፣ ጓል ድየ ወዲ ኣደናጊረካ ኣለኹ መስለኒ። ወዲ እየ ዓርከይ፣ ሓደ ሓደ ግዜ ትሕርቐኒ ኮይንካ እምበር ብዙሕ ዝፍቶ ነገር ኣለካ። ንስኻን ማግን ካብ ዘድንቐኩም ሰባት ኢኹም። ኣጆኻ ዶ ክብለካ፣ ኣዮኻ ሓዲኡ በለኒ። ረሲዐልካ ኸኣ ዳኒ ቤሪ ዝበሃሉ ምጭዋት ሰብ ሓዳር እውን ኣለዉ ኢሉኒ ኣሎ ማለት እዩ። ሃናጺ ዝኾነ ርእይቶ እዩ ናይ ብሓቂ። ብጣዕሚ ብጣዕሚ የኽብረለይ፣ የቐንየለይ፣ ብጣዕሚ እየ ዘመስግን ማለት እዩ። ናብ ናይ ሎማዓንቲ ቪድዮ ክንሰግር እንተለና እስኪ ጨካን ኢኻ እውን ዝበለኒ ኣሎ ሓደ። ዘረባ ሓደ ሰሚዕካ ኣይትፍረድ። ዘረባ ክልተ ሰሚዕካ ገምካ ዝመስለካ ርእይቶ ክትህብ ጽቡቕ እዩ። ቴሌፎን ይጻወቱልካ ኣለዉ፣ ይኸስቡልካ ኣለዉ፣ ይረብሑልካ ኣለዉ ዝብልዎ ዘጽምዎ ከዓ ብዙሓት እዮም። እሱ እውን ነግረና እዩ ማለት እዩ። ትከታተልዎ እውን ኢኹም። ሃብቲ ኣይደልዮን እየ፣ ሃብቲ የፍርሓኒ እዩ፣ ሰብ ክፈልጠኒ ይደልን እየ። ኣይ ኣለዋ ገለ ቃላት ንሱ ዝብለን። ኣይደልን እየ ኣነ ሃብቲ እዩ ዝብል። ወዲ ጀበሊ 8,000 ወይ ከዓ 2,000 ንሓንቲ መደብ ክኽፈል ምስ ጀመረ ባንክ ቡክ ክንከፍተልካ ኢልናዮ ኢና። ኣቕቢጹና እዩ ክሳዕ ሕጂ። ኣብዚኣ ክትንጸር ዘለዋ ኣነ ዩቲዩበር ኣይኮንኩን። ገለ ሰባት ከምኡ ዝመስሎም ኣሎ። ኣብዚሕካሉ ኣውሒድካሉ። ኣነ ዩቲዩበር ኣይኮንኩን። ኣነ ዩቲዩብ ናተይ የብለይን። ብስመይ ካብ ኤሪትሪያን ሚድያ ኔትወርክ ጀሚርካ፣ ብድሕሪኡ ሰዓበ ኣብ ሄምፓስ፣ ብድሕሪኡ ኣብ ኤሪውድ ኣለና፣ ኣብ ሲነማ ሰመረ እውን ሰሪሕና። እዚኣቶም ዋናታት ኣብ ደገ እዮም ዘለዉ። ስለዚ ኣነ ልክዕ ከም ወዲ ጀበሊ ተኸፋሊ እየ። ሰልጠነ ግርማይ ተፈታዊ ቶክ ሾው እንታይ በለ? እቲ ዘረባ እስኪ ክንሰምዖ ኢና ማለት እዩ። ተጋሩ ንኣሕዋትኩም ሲ ብፍላይ ኣብዚ እንዳ ህግደፍ ዘለኹም መማህራንኩም እንደ ዝብል መምህር ናይ ስነ ልቦና እዩ፣ መምህር ናይ ትብዓት እዩ። ኣነ ብጣዕሚ እየ ዝድነቕ። ከምዚ ሓሓሊፈ ክርኢ ከለኹ ኣይ እዞም ደቂ ዓድናስ እንተተማሃሩሉ እስከ ከስምዖም። ምኽንያቱ ከምዚ ዓይነት ሕቶ ኣብ ዓድና ግደፎማ ኣብ ስደት መጺኻ እውን ድፍረት የለን። ብዛይካ እቲ ኣብ ብርጌድ ንሓመዱ ዘሎ ኤርትራዊ ካልእ ኤርትራዊ ኩሉ ጃጅዩ፣ ርዒዱ፣ ፈሪሑ፣ ለኹመኛ ኮይኑ፣ ለኽባጥ ኮይኑ፣ ነብሱ ፈትዩ ዝኸይድ ገለ እዩ። በቃ እቲ እንኮ ኣብ ብርጌድ ንሓመዱ ዘሎ እዩ እቲ ጥዑይ ዝበሃል ኤርትራዊ እምበር እቲ ካልእ ጥዕና ዘይብሉ እዩ። ስምዕዎ እሞ ተጋሩ ኣብ ገዛእ ዓዶም እንታይ ይሓቱ? ሕዚ ንሕና ናይ ኹናት ጅግና ከም ግለይ ኣይደሊ፣ ኣነ ናይ ሰላም ጅግና ይመርፅ ኣለኹ፣ ይደሊ ኣለኹ። ሕዚ እሶም ለኣና ገዚኦምናስ ደቆም ድማ ደቅና ክገዝኡ ሒኽ ይብሉ ኣለዉ። ሄይ፣ ንሶም ንዓና ገዚኦምናስ ደቆም ከ ንዓና ክገዝኡ? ሄይ፣ እንዳ ሻዕብያ፣ ከምኡ ዶ ትብሎም ንበዓል ኢሳያስ? ኣብርሃም ተመጺኡ ወዲ ኢሳያስ ግን ተብልኹም መጣቃዕቲ ህዝቢ። ንኺድ ጥራይ ስምዕዎም። ንሕና ንደሊ ትግራይ ከም ሓንቲ ቁሸት ገይሩ ዘመሓድር፣ ለሓደ ከዳሉ ለሓደ ክጎድል ዘይኮነ፣ ትግራይ ከም ሓንቲ ቁሸት ገይሩ ዝመርሕ፣ ሃፍታ ብማዕረ ዘመሓድራ እንደልዮ እዚኣ ኢና። ትርእይዎ ኣለኹም እቲ ንቕሓት ርእይዎ። እምባ ሓያል እዩ። ብፍላይ ሰልጠነ ዝዛረቦ ዘሎ ሕጂስ ንሱ ወሲኹሉ ተዛሪቡሉ እዩ ማለት ክነግረኩም ማለት እዩ። እዚ ከባቢ ተንቤን ማእኸል ትግራይ ሓዊሱ ማለት እዩ፣ ካብ ኣኽሱም ሓዊሱ ክሳብ ውቕሮታት ገለ ዘሎ ማለት ንምፍልላይ ኢለ ኣይኮንኩን፣ ግን ፖለቲካዊ ንቕሓት እንተይተረፈ ማለት እዩ፣ ተቓላሳይነት ኣብ ኩሉ ከባብታት ዓድና ኣሎ እዩ ማለት እዩ። ርኢና ኢና፣ ዝረኣናዮ ነገር እዩ። ብኣመና ግን ብንቕሓት እውን ንባዕሉ ክግበረልካ እንታይ ኢኻ ትጠልብ፣ ከመይ ጌርካ ሕቶኻ ትሓትት፣ ገለገለ ዝበሃሉ ነገራት ከምዚኦም ትሪኦም ኣለኹም። እዞም ዓብዪ ሰብኣይ እዚኦም ብዙሕ ነገር ዝሓለፉ እዮም ማለት እዩ። ሕጂ ሓደ ሓደ ሰብ እኮ ክንዲ ዝተምሃሩ ይመሃሩ ብዘየገድስ ሓረስታይ እዮም ትሪእዎም ኣለኹም። ኣከዳድንኦም፣ ክዳኖም ገለ ዘይክኾኑ እውን ይኽእሉ፣ ኣብ ከተማ ነበር እውን ክኾኑ ይኽእሉ። ሕጂ ግን ሰብ እንታይ ይብል? ኣታ እዚኦም ደኣ ኣነ ተማሂረ ዝትንትኖ ትንተና ክንደየናይ እዩ እኮ ዝሓየለ ገለ ይብል። እተን ዝሓትወን ዘሎ መሰረታዊ ሕቶታት ክኸብዳ መዓት እየን። እዚአን ዝመለሰ ጥራሕ እዩ ትኽክለኛ ዝኸውን። ማለት በቲ ናተይ እኳ፣ በቲ ናተይ ወግዒ፣ በቲ ናይ ቴክኖሎጂ ገለ እኳ ዝዛረብዎ ዘለዉ ከም ሓንቲ ቁሸት ገይሩ እዩ ዘመሓድረና ኢና ንደሊ። እዚ ማለት ሓደ ኣፈላላይ ዘይረኣየላ ንእስ ዝበለት፣ የንእስዋ ኣይኮኑን ዘለዉ፣ ኣፈላላይ ዘይረኣየላ ሓንቲ ማለት እቲ ምሕደራስ ምዕሩይ ክኸውን ኣለዎ ዝብልዎ። ካልኣይ ከዓ እቲ ኢኩዊቲ ዝበሃል ፍትሓዊ ክፍፍል ሃፍቲ ዝሓትሉ ዘለዎ መንገዲ እዩ። ሳልሳይ ድማ ታይም ዲስታንስ ዲኬይ ምሽ ዝበሃል ኣሎ ኣብ ቴክኖሎጂ ትምህርቲ። ሎሚ ዓለም ቁሸት ትኸውን ኣላ እንትበሃል ተሎሲ ቁሸት ግበረልና እንተ ዓድና ይብልወሉ። ከምኣ ጌርካስ ኣመሓድራ ብሓንቲ ብዘይ ኣፈላላይስ ብማዕረ ኣብቲኣ ዝተረኣየትስ ኣብቲኣ ክትረአ፣ ኣብቲኣ ዝተባህለስ ኣብዚኣ እውን ክትበሃል። ስለዚ ሓቁ እዩ ማለት ሰልጠነ። እዚኦም ስማርት ዝኾኑ ሰብኣይ እዮም። ኣነ እኳ ኣድኒቐዮም እየ ብወገነይ። ብጣዕሚ ብጣዕሚ ጽቡቕ። እቲ ሕቶ ግን ሕቶ ኮይኑ ከይተርፍ ዘሕዝን ንሱ እዩ ማለት እዩ። ትብዓት ርእይዎ ኣብ ገዛ ዓዶም። ንሕና ናይ ሰላምም ናይ ኲናት ጅግና ኣየድልየና ይብሉ ኣለዉ። ኣብ ዓድና ከዓ ግደፉ። እዚኣቶም ቅድሚ መራሒኦም፣ ኣብ ቅድሚ ጀነራሎም፣ ኣብ ቅድሚ ገለ እዮም ዝዛረቡ። ምሽ ኣብ ዓድና ከምዚ ክትርኢ ክትሓስብ ኣይፍቀደካን። ሓሲብካ ተባሂልካ ትእሰር ትቕተል ነው። ስምዕዎም፣ ኣብ ቅድሚ ጀነራላቶም እንታይ ሕቶ የልዕሉ። ካብዚኣቶም ትብዓት ተምሃሩታ። ሕዚ ስለምንታይ እዮም እቶም ጸዓዱ መገዲ ማይ ገይሮሞ ናብ ትግራይ እንድሕር ደኣ ኢልና፣ ትግራዋይ ኩሉ ግዜ ባርያ ናይ እቲ ጻዕዳ ዝበሃል ናቱ ስለ ዝኾነ፣ ከም ድልያቱ ስለ ዘሽከርክሮ፣ ጻድቃን እኮ ኢሉኩም፣ ካብ ኣፍ ደገ ደብረ ሲና ዋላ ካልድ ዓብዱ፣ ካብ ኣፍ ደገ ደብረ ሲና ኣዲስ ኣበባ ክንኣትውስ ንኽእል ኔርና ኢና፣ ኣሜሪካ ተመለሱ ኢላትና። ዋ፣ እዚ ኩሉ ዳርጋ ኣብቲ ኲናት ዝሞቱ መብዛሕትኦም ካብ መቐለ፣ ካብ ኣላማጣ ኣትሒዝካ ክሳብ ኣፍ ደገ ደብረ ሲና ክንደይ ሰራዊት እዩ ሃሊቑ እንድሕር ደኣ ኢልና፣ ብውሑድ ከባቢ 300,000 ኣብዚ ኲናት እዚ ጠፊኡ። 300,000 ትግራዋይ። ሕጂ እቲ ዘረባ ክልቲኡ ተዋቂዕኩም ክኸውን ይኽእል እዩ፣ ርግጸኛ እየ፣ ግን ኣብ ሓደ ቪድዮ እዩ ዘሎ። ኣይዋቃዕኩም። እቲ ሕቶ ረእይዎ፣ ንሱ ሕጂ ዘውግዕ ዘሎ ማለት ናብ ካሊእ ነጢሩ ኸይዱ። ብዛዕባ እቲ ናይ ዓድና ዘሎ ዘረባ ገዲፍዎ እዩ ዝበልኩም ንዕየ። ንጸዓዱ ተገዛእቲ እዮም፣ ጸዓዱ እዮም ዝገዝእዎም። መን ኣሎ ሕጂ ኣብዚ ሰዓት እዚ ዝሓየለ እታ ጻዕዳ ዘይትገዝኦ፣ እታ ኣሜሪካ ትበሃል ዓዲ ዘይተፍርሖ ዓዲ መን ኣሎ? ንምንታይ ኢኹም ተተሓሳስቡ፣ ትሓድሩ፣ ትውዕሉ? ገለ እንታይ ጸገመኩም? ኣነ ካብ ኣብ ወጻኢ፣ እቶም ጃንዳ እንታይ እዩ ዝብሎም? ጃንዳ ዋሽንግተን ዲሲ ኣይመርሑንን ስለ ዝበለኩምስ ሓቂ መሲልዎም እምበኣር ንሶሎ ሚድያ ከምኡ ኢሉ ሽውዶ። ቤተሰብ ናቶም እዮም ዝነበሩ። ኣይ፣ ኣይ፣ ዘይምፍላጥ ግን ተመስገን እዩ ዘብል። ኩላ ኣብኡ ትመሓደር ዘላ። ሕጂ ኣነ እኳ የምርሑና ጸገም የብሉን ኣይኮንኩን ዝብለካ ዘለኹ። እቲ ከምኡ ተግባሮም ትጸልኦ ነገር እዩ። ግን ዓለም ዝሓየለ እዩ፣ ብሓይሊ እዩ ኮይኑ ዘሎ ሎሚ። ዘመነ ሓይሊ፣ ዘመነ ክፍኣት፣ ዘመነ ተንኮል፣ ዘመነ ምጥልላፍ እዩ። እቲ ሓደ ነቲ ሓደ ሕንኪሉ ኣሊሙ የውድቖ። እቲ ግዜ ከምኡ እዩ። ስለዚ ካብዚ ነገር እዚ ንክትወፅእ እንድሕር ደኣ ኮይንካ ድማ ዘለካ መንገዲ፣ ኣነስ ነዛ ዓለም እዚኣስ ንእሽትለይ ኣስተዋፅኦ ኣለኒ፣ ኣስተዋፅኦ ይገብር እየ ኢልካ ኢኻ ትተርፍ። እንተስ ተቓሊስካ ድዩ፣ እንተስ ተዛሪብካ ድዩ፣ እንተስ ናይ ቴክኖሎጂ ምህዞ ኣውፂኻ ድዩ፣ ብተዘዋዋሪ ንባዕሉ ክወስድዎ ምዃኖም እንዳፈለጥካ ግን ክሳብ ዝወስድዎ ኤቭሪቲንግ ተይተፀበኻ፣ ኣነ እዚኣ ኣላትኒ ዝበለፀት ነገር ኢልካ ብምውድዳር ኢኻ ትኣምን ምሽ? ከምኡ ይኸውን ዘሎ። ሕጂ ትንተና ናይ ሶሎ ሚድያ ሰሚዕና። ጽቡቕ ተኢልኩም እስኪ ናታትኩም ሓሳብ ግለጹ፣ ደሓን ክንሰምዕ ኢና። ኣነን ሓንቲ ኢትዮጵያዊትን ኣነን እንድሕር ወዲቕና ጸኒሕና ንመን መልዓልካ? ዋ፣ ነታ ቀዲማ ዝወደቐት። ትኽክለኛ ሕቶ። ኦኬ፣ እስኻ ኸዓ ትግራዋይ ኢኻ ማለት እዩ። ሕጂ እንታይ እዩ? ብሓንሳብ ትኹን ክትወድቃ፣ ቀዲማ ዝወደቐት ኢኻ ተድሕን። ኖ፣ ኖ፣ ንትፈልጦ ተልዕል ክትብ ኣይትሓሱ። ቀዲማ እንድያ ወዲቓ። እስኺ ዘይወደቅኪ ዘለኺ። በቃ ረኺበካ እኮ፣ ረኺበካ። ተወዲቕኪ ደኣ የዕለኪ እምበረይ። ህዝቢ ኤርትራ ኩሉ ማማ ምሕረት፣ ማማ ምሕረት፣ ሓንቲ ሕቶ ክሓተኪ ማለተይ ሲ፣ መንግስቲ ምቕያር ዶ ይሓይሽ ህዝቢ ምቕያር? ከመይ ጌርካ ኢኻ? ህዝብን መንግስትን እኮ ሓደ እዩ ኣብ ኤርትራ። ኖ፣ እቲ መንግስቲ ህዝቢ እዩ ዝሰጉግ ዘሎ። ንሕና ኸዓ መንግስቲ ክንቕይር ኢና ንሰርሕ ዘለና። ሕጂ ኣየናይ ይበልጽ? መንግስቲ ምቕያር ይበልጽ። ህዝቢ ክትቅይሮ ኣይትኽእልን ኢኻ። ኣነ እሞ እቲ መንግስቲ ህዝቢ እንድዩ ዝቕይር ዘሎ። ከመይ ዳሕራይስ ከይንጠፍእ እባ ጠፊእና ዘለና። 2012 ስግረ ዶብ ክትከይድ ሓሲብካ ተባሂሉ ካብ ሚኒስትሪ ዜና ተወሲዱ ኣብ ዓዲ ኣቤቶ ተኣሲሩ ነይሩ እዩ። ደሓር ኣብቲ ናይ ዋሕስ፣ ሕጂ ግን ኣብዛ ናይ ፓሪስ ኦሎምፒክስ 2024 ምስቶም ናይ ኤርትራ ተሳተፍቲ ኦሎምፒክስ ምስ ከደ፣ ናብ ኖርወይ ብምኻድ ዑቕባ ሓቲቱ ከም ዘሎ ኣረጋጊጽና ኣለና ማለት እዩ። በሉ ተረጋጊጻትልኩም ኣላ እዚኣ፣ ተረጋጊጻ ኣላ፣ ኣረጋጊጽና ኣላ፣ ማህተም ወቂዕላ ኣላ ኣማኑኤል ኣሰና ማለት እዩ። ሕጂ እንታይ እዩ ፍልይ ዝበለ ናይዚ፣ እንታይ እዩ ፍልይ ኮይኑ ማለት ምህዳም ፍሉይ ዝገበሮ እታ ናይዚ ንበይናስ እንታይ እያ እሞ ጋዜጠኛ እዩ። ከም ሰቡ ከዓ ጥጡሕ ዝኾነ ባይታ ይደሊ እዩ። ዝሓሸ ዕድል ዝኾነ ይኹን ሰብ ዘይደልዮ ዕድል ኣይተመነየ። በቃ ስለዚ እንታይ እዚኣ ሓዳሽ ነገር ኮይናትኩም ሓደ ጋዜጠኛ ሃዲሙ፣ ክንደይ ጋዜጠኛታት ሃዲሙ። ኣሃ፣ ንመጀመርታ ፈላማ እዩ ብጋዜጠኛ መልክዕ ዝወፀ ማለት እዩ። ፅቡቕ ገይርዋ፣ ጎበዝ። ድሕሪ ሕጂ ዘለዉ ጋዜጠኛታት ግን እንጀርኦም ዓፂሎም። ድሕሪ ሕጂ ምስ ስፖርተኛ ኣይልእኾምን እዩ፣ ሞይቱ። ኖርወይ ኢዱ ሂቡሎ ገለ ምስ በሉስ መጀመርያ እንኳዕ ሓጎሰካ፣ እንኳዕ ኣብ ደረጃ ዝበጻሕካ። ግን ባድላ ገይሮም ዋላ ምሽ ኣለካ፣ ዋላ ኣብቲ ጽቡቕ ደረጃ ኣለዉ ገምሲ ምህደም ተረኺቦም ሲ በቃ ክሃድሙ ከም ዝደልዩ ገለስ የረዳእካ። ሕጂ ፈሪሕና ዋላ ኢሳያስ ከይሃድም ፈሪሕና በቃ ተዓዲ ሲ ንሓድሕዶም ከንብሮም ዘይክእል ሕጊ ሰሪሖም ፈሪሕና ሕጂ ስዋ። ትሪኦ እኮ እዚ ሽምግልና ኣያድልዮም እዚኦም። ወፂኦም እዮም ካብ ሕጊ። ደም ህዝቢ ትግራይ ረሲዖም እዮም። ዋ፣ ንጌታቸው ባንዳ ዝበለት ለኣየዳ ናጋኑ ጎታይ ዋስናኝ እኔ። እንታይ ዝበሃል ሕራነ ኣብዚኦም ቅድሚኦም ኣየውዕልን ናይ እንዳተንቀጥቀጠ እዩ ዋላ ዝዛረብ ዘሎ። ዝያዳ ኣብ ስምዒት ኣትዮ ኣሎ ማለት እዩ። እቲ ቆልዓ ሕጂ ከምኡ ኢኻ ትርዳእ ካብ፣ እንታይ እዩ ዝበሃል፣ ካብ ውሽጣዊ ባህርያት ክትርዳእ ከለኻ ናይ ሓደ ሰብ ኣመና ኣምሪሩ ትዛረብ ተሎ፣ እንድሕር ደኣ እንዳንቀጥቀጠ ይዛረበሉ ኮይኑ ብጣዕሚ፣ ብጣዕሚ ሓያል ስምዒት ኣትዮ ኣሎ ማለት እዩ። ብዝኾነ ኣነ ዝነግረኩም እዚ ከቢድ ነገር ስለ ዝኾነ ናይ መናእሰይ ኣተሓሕዛን ኣተኣላልያን ጥንቃቐ ክግበረሉ እዩ። ምኽንያቱ ሕድሕድ ቃላት ዝድርበያ ናብ ህዝቢ ይፈልጠን እዩ፣ ዓይኒ ዓራት እዩ፣ ይጭምተን እዩ ከዓ ማለት እዩ። እሺ። ዝገርመና ዘሎ ካብ ኣእምሮና ብላዕሊ እውን ዝኾነና ዘሎስ ጌታቸው ባዕሉስ ትኽክለኛ ናይ ሪፎርም ሰብ ድዩ ብስሩ? እቲ ዘቃልሶ ዘሎ ነገር፣ ዘፈላለሎ ዘሎ ነገር ንህዝቢ ትግራይ ዴሞክራስን ፍትሕን ዝሐሸ ስርዓትን ሰናይ ምምሕዳርን ክመፅእ ኣለዎ ኢሉ እዚ ህራስ ስለ ዝኸልኦ ድዩ? ስልጣን ድዩ ዝደሊ ዘሎ? ስልጣን እዩ ዝደሊ ዘሎ ክብሎ ከዓ ናይ ስልጣን ሰብ ይመስል ክሪኦ ተለኹ። ግራ እዩ ዝኣትወካ ብጣዕሚ። ጉራ ዝኣተዎ ነገር እዩ። ባይዘወይ እዚ ህዝቢ እዚ ሓደ ሓደ ሻዕ መርገም ድዩ ነይሩና ክብል ተሎ ሓደ ሓደ ዓበይቲ ሰባት ዋ መርገም ዝበሃል የለ፣ ሰብ ዝዘርኦ እዩ ዝዓፅድ ንብል። ኣነ ብዙሕ ሻዕ እዩ ሰብ ዝዘርኦ እዩ ዝዓፅድ። መርገም ምረቓ ገለ ዝበሃል ሰብ ከከም ስርሑ እዩ ዝሽለም ወይ ዘሽለም። ካብኡ እቲ ስሕተት ከዓ መጀመርታ እቲ ስሕተት ናብዚ ኢኻ ጀሚርካዮ ማለት እዩ። መርገም ዝበሃል የለ እንታ ኮይኑ ዘይህሉ ከም መርገም ከ ሕማቕ ነገር ኣሎ ድዩ ማለት እዩ? መርገም ያ ወላዲ እንተዘይቀተለ የዕነይኒ ዝበሃል ዳ እንታይ እዩ? ዕንይን እየብለካ እታ ንየማናይ ንጸጋም ባ ከንቱ የትርፍ መርገም ኣሎ እዩ። ኣብ ዓብዪ ደረጃ ኣብፂሓትኒ። ግን እታ ዋና ናተይ ዝኾርዐላ፣ ፅባሕ እውን ተዝስዋእ ናይ ብሓቂ ዝኾርዐላ ታሪክ ግን ዝሓለፈ 4 ዓመት ታሪክ እዚኣ ብዝኾነ ይኹን መንገዲ ኣሕሊፈ ክህባ ኣይደልን። ዝኾነ መፂኡ ስለ ዘፀለመኒ ዝቕይሮ እየ ዝብል እምነት የብለይን። ኣነ ስራሕ እየ ገዲድኒ ዝሰርሖ ስራሕ ናይ ማንም ፍቓድ ኣይሓተሉ። ብግልፂ ተናጊረ ህዝቢ ትግራይ ካብ ክደንን ኣነ ደሊነ ዘምፅኣ ዕድል ተልያ ከምፅኣ እየ ክሳብ መጨረሻ ክፅዕር እየ። ያው ይብሎ እየ፣ ፈኸራ ዘጥዕመለይ እኮ ኣነ እየ ነይረ። እናወፃኹ ዝፍክር ኣነ እየ ነይረ። ኣነ ኣብዚኣ ክሊር ክንኾን ዝግበአና፣ ህልውናና መሊኡ ክሳብ ዝረጋገጽ ኩሉ ዓቕምና ክንዕቅብ ኣለና። ናይ ጸጥታ ሓይልና፣ ኣነ ሰራዊት እየ ዝብል፣ ሰራዊት ክንዕቅብ ኣለና። ዘስግእ ነገር የብሉን። ብሕጊ ብስርዓት ተን ክግበራ ዝግበአን ጌርና ሉዓላውነትና መሊእና ኣረጋጊጽና ኢና። እዚ ክትገብር ብዓጸበ ቀለለ ናብ ግጭት ክኣትዎ ኣይደልን ናይ ጸጥታ ዓቕሚ። ሕበበ ግን የለን ደጊም። ኣነ ንባዕለይ ክነግረኩም ብዙሕ ይሓብየ። ንምንተ ምንታይ? ምእንተ ህዝቢ ትግራይ። ሕዚ እውን ክንስንሶ ኣይነስንስን፣ ክተሓዝ ስለ ዘለዎ ማለት እዩ። ግን እታ ኣፈላላይ ግን ክንሓቆ ንኽእል። ሕዚ ሰብ ብሽሙ ክፅዋዕ ኣለዎ፣ ብተግባሩ ክፅዋዕ ኣለዎ። እንታይ ይገብር ኣሎ? ክንኣቱ የደለና። ኣነ ክንደይ በዲለ እየ እምበኣር ክነግረኩም፣ ነቲ ውድብ ዋላ ንህዝቢ እውን ተዓጊሰ። ወድሓር ግን በቃ ናተኣኻኽብካ ምቅጥቃጥ ኮይና ማለት እዩ። ምቅጥቃጥ ንህዝቢ። ሰራዊት ዝቅጥቀጥ ዶ ይውዕል የለን። ዕድል ኮይና ይብለኒ። እታ ሱቕ ካሊእ ሓደጋ ኣምፂኣ እምበኣር ረእይዋ። እታ ትዕግስቲ ካሊእ ጥፋእ ሒዛ ትመፅእ ኣላ። እቲ ምፅናሕ እዩ ጉድኣት ኣብፂሐ ዝብል ዘሎ የለን። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝተኸታተልኩም ኣዝየ ኣዝየ ዘመስግን። ሏም ቅነ ክኾነልኩም ይምነ። ቻው፣ ደሓና ቀንዩታ። ጉድ ናይት። ደሓና ሕደሩ ኣሕዋተይ ማለት እዩ።